بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. ما بعد خبركم حوات خبركنا حتى من العالم تركوا. السلام عليكم ورحمة الله وبركاته. اسكي كلت سبات اللهم دمس صبوت اللي نقروني صبوت دمس يسمع له دمسي دحت صبوا له دمس اسكي حدا بلوني زي دك اسكم كم زخماي دمسي الله دو صبوا. صباح الخير صباح النور. اسكي حدا بلو لي تريد زلهم سبات أتيهم زلهم واضح الصوت. طيب شكرا. اوكي تمام ما شاء الله ما شاء الله. اكيد سهرانين زلهم يهم تسيهم اللهم مالتي استريهم اللهم طبع الله. بزعبة وياني على ما الزاريمون دي وياني زبها القال حجس أبزي كومنت صحف نيرو يرئيني راسي حدا حسابات متي لك زارب ديلي السخاء بزعبة زناي أوريديا زلخو زيناي حج مفتي زمنا إثيوبيا حج مفتي تا فيديو ريخما تكون تسفاي جبر أو يعني اللي السخاء أنت أمس لكم توم أبي حج مفتي تجراي مسرت كمخانا عندكم الفجر في مكة. أوكي نحنا خاقانا حج حنتي اسكنتاي ساعة حمشتا إسراء قدن دي ساعة شدشتا فجر بانا سلازي ممساينا زي ترفة فجر سجدنا هندقس نوعي حجي خاطي له حجي ينببني رأزي نايزي حج مفتسي قدم حجز قبروا فيديو طبعا فيديو زي نايقدمي نيرو السخاء أبتي سلام جيزي خلو استازاربو وزربايو كل جيزي حدا ود سب أب كونتات بزح نجر كمت سلازة خيل تجرايسي عد نجاش مخانس كل سب مسكروا الله الحبشة زبهال زنبرة مريث مالتيو ناي نقسنا ناي أخسم كم زنبرة خا كل تاريخ أمي طويو ودرومي أيد لي كان يبزمتهم سنة مع ألف سلامة. እቶም ኣነ ብዛዕባ ወያነ ብዛዕባ ህዝቢ ትግራይ ምዝራበይ ብጣዕሚ ዘሕመሞም ዘሎ ማለት እንዲሁ ክነግሮም ንዓይ ወያነ ንዓይ እንታይ እዩ ንዕኦም እንታይ እዩ ንኩላህና ተፈላለየ ርእይቶ ስለ ዘለና ኣነ በቲ ዝፈልጦ ክዛረብ ዝኽእል ካብ መጀመርታ ወፅየ እውን ግልፂ ገይረ እንደ ግን ክዝረብ ዘለዎ ሓደ ነገራት ክዝረብ ኣለዎ ማለት እዩ። ሕጂ እዚኦም ሓጂ ሙፍቲ ማለት እዮም ቅድሚ ሕጂ ተዛሪቦሞ ዝነበሩ ትግራይ ዓዲ ታሪክ ምዃና ዓዲ እስልምና ልቢ ትግራይ ጥውጥዋይ ዘይኮነ ልቢ ትግራይ ልቢ ለባማት እዩ ናይ እንዳ ለባማት ልቢ እዩ ኣዛዊሩ ዝሓስብ ልቢ እዩ። ስለዚ እዚኦም ሸኽ ከምኡ ኢሎም ተዛሪቦም ነይሮም ማለት እዩ ሓቂ እዩ ከዓ ቅድሚ ሕጂ ተዛረብዎ ሓቂ እዩ። ሕጂ እውን ተሓቂ ወላ እኳ ቃሎም ዓፂፎም ድዮም ወላ ምስቲ መንግስቲ ደጋፊ ኮይኖም እቲ ሓቂ ግን ኣይሽፈንን እዩ። ሓቂ ከም ዘለዎ እዩ ዝተርፍ። ንሕና ከዓ ናይ ኩላቶም ኢና ሕጂ ነምፅእ ዘለና ሓቂ እንታይ ይብሉ ነይሮም ቅድሚ ሕጂ ኣብይ ኣሕመድ እውን እንታይ ይብል ነይሩ እንታይ ኢሉ ሕጂ ስለዚ ኩሉ ሰብ ካልእ ሰብ ንፈልጦ እንታይ ይብል ነይሩ ቅድሚ ሕጂ እንታይ ይብል ኣሎ ሕጂ እቲ ዘረባ ሕጂ ድማ ንሕና ኣብዚ ኮሜንት እንታይ ተጻሒፉ መስለኩም እዚኦም ደኣ እዞም ከምዚ ኢሎም ተዛረቡ እንዲዮም ቅድሚ ሕጂ ወይ ከም ዝበሉ እንዲዩ نحن ኢለ ጽሒፈ ማለት እዩ ንሶም እዮም ቅድም እንታይ ይብሉ ነይሮም ሕጂ ድማ እንታይ ይብሉ ይሰርሑ ኣለዉ ዘግድሰኒ ትግራይ ዓዲ ታሪክ ምዃና ሰብ ክልተ መልሓስ ንርእሶም ይቃልዑ ደኣ እምበር ሓቂ ኣይትሕባእን እያ እትብልታ ኣነ ኮመንት ጸሓፍኩዋ
دحريقو حدا محمد أحمد زبل مالتيو تجراي ودب حوحت فليخي رأيو كمو ون تجراي زي كونس حبشا يوز بهال زنبره كباخي نلعلي زفلت يلن تفلت إيو إخي أب أخسم مسجد زخلي بزكا حوحت كالئ أي ترائي سلزي اندقنا كاب تقراي كساب إرترا تقراي تقريني مسفح وسحتي تسرحي نعرا اندا كا ركيبا الله المهم أقول لفتوش رأي ويهم حجي ناي كلهم مزينكي ناتم هبيوم يلمالتي حجي حدا حونا يغنيو مايكل مبراهتو زبهال مالتيو قليت اون تايلو تسلئي تقارو ايو كمو زبلوكم زلو بتزاواري دما تقراواي نمهرام إيخوم حوحت تقراي تقرني تسرحلو نيرا تقراي تقرني تسرحلو نيرا تبل زلخا تقراي تقرني آب أربعتات برأس تسمى أسمروم معربة أكلو جزاي ولد أب ولد مريم سراين تمسريتو تقارو جين أين دليكمن إلومخم نحنا إثيوبياوያን ኢና ኢሎም ሕብረት ኢትዮጵያ መሪጾም ሕጂ ድማ ብተስፋጽያን ኣብ ኣስመራ ተመስሪቱ ክልተ ግዜ ከይዱ ለሚንዎም ኣይንደልን ኢሎም ሰጊጎሞ ስለዚ ትግራይ ትግርኝ መደበሩ ኤርትራ እምበር ትግራይ ኣይኮነን ሕወሓት ቀቢላታት ጀበርትን ኣስላማዊ ውድባትን እምበር ንኣጋእዝያን ዕድል ሃይማኖቶምን ግደፍ ጽልኡኹም ንኸተርውዩ ክትብሉ ጸለመ ግደፍ ሕወሓት ንዓኹም እያ ስርናይ ተቐብለኩም ነይራ ስለዚ የቕኒኻ ክቡር ሓውና ሚካኤል መልሲ ይብካለ የለኻ ነዚ ክቡር ሓውና መሐመድ ኣሕመድ ዝብል ዘሎ ስለዚ እንታይ እዩ ትሽግሩ ንስኻትኩም ንወያነ ክትረኽቡ ክትብሉ ንህዝቢ ትግራይ ብምሉኡ ይደምሰስ ትብሉ ዘለኹም ማንም ሰምዓኩም ሰብ የለን ሰብ ኣይቀበለኩምን እዩ ወያነ ከም ውድብ 17 ዓመት ተቃሊሶም ከም መንግስቲ 27 ዓመት ዳርጋ 100 ሚልዮን ዝኸውን ህዝቢ ኣመሓዳዲሮም እዮም ናይ ኢትዮጵያ 6% እዩ ትግራዋይ 6% ናይ ሕብረተሰብ ናይ ኢትዮጵያ ማለት እዩ እዚ 6% ከዓኒ ኣብቲ ውድብ ዘለው ሰባት ብጣዕሚ ውሕዳት እዮም ማለት እዮም فمستحيل بقصر درجة خماني ندحر رئيهم موسي إذا كل بوتاتات زنبورسي يعني ندحر تقراواي جيرو خبهال ويانا كلهم جيرو متحمق خبهال ندحر كوينسي ولا خت كففلو خلا خماني ديكون نجري حدا كالاي دما اتز صرحو صرحوتات كا بعالم درجة بتوم فلاتات بتوم تمرامرتي بزح صحفات يقمطولو كتبلو تخلي إخم دا يزبهال كتنببو تخلي إخم سلازي ويانا نعخاتكم تاع جيراتكم أي فلتن بتاعمي بتاعمي زجر من نزله اتي التحساس بكم نامتا إزوزدكم زلو يجر من لحدا كالاي دما اتي ناي مدرح حبشا نيرو تبل زلخا ومو بعلخاتكم كنت احنا كنت افينا
እንታይ ኢኹም ደሊኹም ኣይተረድአናን እንታይ እቲ ድልየትኩም እንደነገሩና ሓንሳብ ከምዚ ኢና ትብሉ ሓንሳብ ከምዚ ኢና ኣብ ዝጠዓመኩም ሓበሻ ኢና ትብሉ ኣብ ዘይድልየኩም ከዓ ሓበሻ ይኮናን ትብሉ ስለዚ ንሕና ንዓና ዘይትገድፉልና እታ ናይ መስጊድ ናይ ኣክሱም ትኹን ወላ ትኻልእ ሽግር ይኹን ንዓና ዘይትገድፉልና እቲ ጉዳይ ንዓና እዩ ዝምልከተና ስለዚ እንድሕር ምድሪ ሓበሻ ኩሉ ነይሩ ጠብዓ ምድሪ ሓበሻ ክበሃል ከሎ ግን ነጃሺ ናይ ብሙሉኡ ምድሪ ሓበሻ ጥራይ ዘይኮነ ስጋብ የመን ስጋብ ዝኩሉ መሬት ገዛኢ ዝነበረ እዩ ነጋሲ ንጉስ ነጋሺ ተባሂሉ ዝነበረ እዩ ስለዚ እተን ካልኦት ሃገራት ዘለዋ ኣይነበራን ናይ ኣክሱም ታሪክ ግን ናይ ኣክሱም ሓይሊ ከም ዝነበረ ንጉስ ከም ዝነበረ ግን እንኳን ዶ ብዓለም ደረጃ ታሪክ ዘቐመጥዎስ ብእስልምና ደረጃ ከማን ኣቐሚጥዎ እዩ ያዕኒ ናይ ምንታይ ንጉስ ከም ዝነበረ ብናይ ሂጅራ ቀዳማይ ሂጅራ ካልኣይ ሂጅራ ክኸዱ ከለዉ ኣቐሚጦም ትግራይ ኮነት እንድሕር ትብል ኮንካ ድማ ካልእ ሃገር እያ ትብል እንድሕር ኮንካ ከዓ ኣምፃልና ንሕና ኣይንፀልእን ካባኻ ድማ ክንሰምዕ ክብል ይደሊ እቲ ኣተሓሳስባ ናይ ሽግር ኣተሓሳስባ ድዩ ወላ ናይ ድልየት ኣተሓሳስባ ድዩ ወላ እንታይ ኣነ ክርድኣኒ ይክእልን እዩ በስ ተመሊስኩም እቲ ትደልይዎ እንተፈለጥኩም እዩ ዝሓይሽ ምክንያቱ ንሕና ፅፉፍን ግልፅን ዝኾነ ኩነታት እዩ ዘለና ንሕና ናይ ካልእ ፅልዋ ድማ ኣየድልየናን እዩ ማለት እዩ ናይ ካልእ ፅልዋ ኣየድልየናን እዩ ንሕና እቲ ዘለና ናይ ሃገርና ብናይ ሃይማኖታዊ ደረጃ ይኹን ናይ ኩሉ ነገር ደረጃ ይኹን ባዕልና ክንዋፀው ኢና ንሕና ሕጂ ኣገዳሲ ብዙ ሰዓት እዚ ኮይኑና ዘሎ ሚካኤል ኣለኻ የቐኒየለይ ገንዘብ ኪልካኒ የቐኒየለይ ዝሓወይ ምክንያቱ ታሪክ ምፍላጥ ብጣዕሚ ፅቡቅ እዩ forget them the people who ኖ ኣነ እኮ እንታይ ይመስለኩም ናይ ግድን ክነብሮ ኣለና ምክንያቱ ንብዙሕ ሰብ ብሓቂ ከም ብሓቂ ኣምሲሎም ዘታልሉ ስለ ዝኾኑ ክበርህሉ ሰብ ፅቡቅ እዩ ንዕኡ ዝኣክል እዩ ምክንያቱ ክነብረህ ኣለና ናይ ግድን ኣብዛ ሰዓት እዚኣሲ ኩሉ ዝመፅእ ጠንቅታት እንድሕር ዘየብሪኻዮ እቲ ካልእ ሰብ እውን ትኽክል ስለክመስሎ ዝኽእል ሕጂ እዚኣስ መዳናገር እያ ምክንያቱ ሓበሻ ምድሪ ሓበሻ ነይሩ ምድሪ ሓበሻ ስለዚ ንሕና እኮ ንሕና ኩሉ ካብ ቀደምና ኣሕዋት ኢና ንብል ኣብዚ ሰዓት እዚ ግን ኣሕዋት ኣይኮንና ኢና ንብል ዘለና ንሕና ካብ ቀደም ትሒዝና እዚ ኩሉ ምሳና ሓውና እዩ በቃ ናትና እዩ እታ ሰበይቲ ኣውሪደያ ዘሎ ክሪኢኹማ ዶ ንኢ እዚኣ ኣፀደ ቅድሚ ሕጂ ተቃላሲት ከላ ትዛረብ ዝነበረት እንታይ ኢላ ንሕና ምስ ውፅዕ ህዝቢ እንድሕር ኮይኑ ክንፀል ኣይንደልን ኢና ብጣዕሚ ከመይ ረቂቕ ዝኾነ ተሓሳስባ ኣቐሚጣቶ እዚ ቅድሚ 40 ዓመት ዘቐመጠቶ ተሓሳስባ ሕጂ ኣብ ሂወታ ትሪኦ ኣላ ብኣብይ ኣሕመድ እንድሕር መሳፍንቲ ወይ ድማ እዚኦም ፋሽስት እንድሕር መፂኦም ንዓኣቶም ክንብል ክንፀል ኣለና ዳ እምበር ንሕና ምስ ውፅዕ ህዝብና እንድሕር ኖርማል ፅቡቕ መንግስቲ ንኩሉ ዝሓቁፍ መንግስቲ ተመፂኡና ኣይንነፀልን ኢና ኢላ ስለዚ ኣብዚ ናይ 27 ዓመት ንስኻትኩም ሕማቁ ዝረኣየኩም ዘሎ ንሕና ከዓ ብዙሕ ነገር ብዛዕባ ፅቡቕ ዝገበርዎ ከዓ ክነልዕል ኢና ምክንያቱ ሓደ ወዲ ሰብ ሓደ መንግስቲ ኣብ ዝኾነ ዓዲ ናይ መስጊድ ናይ ኣክሱም ጥራይ ኣትኪርኩም ትሪእዋ ዘለኹም ካልእ ሲኢንኩም በቃ እሳ ጥራይ ከም ማስቲካ ተሓይክዋ ዘለኹም ብጣዕሚ ዝገርም ነገር እዩ ስለዚ ንስኻትኩም ንቐደም እቲ ናይ ባዕልኩም ሽግር ፍትሑ ናይ ካልእ ሰብ ሽግር ክትፈትሑ ክብለኩም ይደሊ ካልኣይ ከዓ ተወሳኺ ብውሽጢ መስመር ዝመፀኒ ነይሩ ናይ ቲኣ ኣጋም እንታይ እንዳመፀኹ ካብ ስራሕ ዝገበርክዋ ቪድዮ ማለት እዩ ብዛዕባ እንታይ ኣርእስቲ ሂብያ ነይረ ብዛዕባ ንህቢ ሓደ ሙእሚን ንህቢ ክኸውን ኣለዎ ዝብል ገሊፀ ነይረ ማለት እዩ ፍዕለን ኣነ ኣብቲ ሕብረተሰባት ዝረኣኽዎ ሽግር ብዙሕ ዓመታት ስለ ዝፀንሐ ናይ ዘርእነትን ናይ ብዙሕ ነገር ምልዓለይ ንማንም ኣነ ፅልኢ ስለ ዘለኒ ይኮነን ሕጂ እውን ደጋጊመ ክብለኩም ኣነ ወላሂ ፅልኢ ተዝህልወኒ ከምኡ ይኮነን ነይሩ ግን ሓደ ግዜ ነቲ ዝጋገ ሰብ ተጋጊኻ ተልካዮ ክቕበሎ ስለ ዘይክእል
እሱኡ ኣሸጊርልኩም ዘሎ ግን ሓደ ግዜ መድሓኒት ከምዚ ዕረ መድሓኒት ምሻሎ ተጸሚምካ ትውሕጦ ግን ምስ ውሓጥካዮ ግን ጥዕና የምፅአልካ ሕጂ ተሓቂ ከዓ ከምኣ እያ ትውሕጣ ክትሰምዓ ከለኻ ተናጫንጨካ ተጋጭወካ ላዕልን ታሕትን ተብለካ ላኪን ሓቂ እያ ሓቂ ከዓ መራር እያ ተቐበላ መጠረሽትኡ ግን ሓቂ ስለ ዝኾነት ተቐበላ ኢኻ ፈቲኻ ከይፈተኻ ስለዚ ከምኡ ስለ ዝኾነ ካብኡ ተበጋስነት ተበጊሰ ዝነግረኩም ዘለኹ እስኪ ሓደ ኮመንትኩም ክሪኦ ሕጂ ቅድሚ ክርስቲያን ዝቕበል ህዝቢ ቅድሚ እወ ትኽክል صح ሳባ ጽቡቕ ኣለኺ ሓውባ ክትእትወልኩም ደልዮም ሓውባ ክትእትወልኩም ደልዮም እወ ሓቂቀተን ከምኡ ዝመስል ዘሎ ፋና ንሕና ከዓ ኣይንቕበልን ኢና ፍጹም ኣይንቕበልን ኢና ብዙሕ ሰብ ተረዲእዎ እዩ ሕጂ ብዙሕ ኩሉ እስላማይ ተረዲእዎ እዩ ኣስላማይ ትግራዋይ ሕጂ ብጣዕሚ ተረዲእዎ እዩ ከም ዝበልኩም ኣብ ናይ ሙስሊም ዓለም ለኸ ብዙሕ ሰብ ተዛሪቡ ብጣዕሚ ክንደይ ለባም ሰብ ክንደይ ክእሎት ዘለዎ ሰብ ሓሳቦም ገሊጾም ሕጂ ተረዲእዎ እዩ ኩሉ ሰብ ተረዲእዎ እዩ መጀመርታ ብስምዒት ይገልጽ ነይሩ ሰብ ለካ ንዓና ሓልዮምልና እዮም ለካ ንዓና ሓሲቦምልና እዮም ይብል ነይሩ ግን ብዙሓት ኣጀንዳታት ዘለዎም ብሕልፊ እዞም ናይ ኣስማት ቀይሮም ተፈላለየ እንታሽሙ ገይሮም ዝመፁ ነዚ ሰብ ከባልዕዎ ደልዮም እንዲዮም ንሕና ምስቲ ህዝቢ ምንም ሽግር የብልናን ኩሉ ግዜ ላኪን ምስዞም ሓውኻ ኣጉዱ ዝደልዩ ግን ንሕና ንዓቶም ክንሰማዕ ይንደልን ኢና ክንቅበሎም ኣይንደልን ኢና ኩሉ ነገር ከዓ ንጹር ክኸውን ኣለዎ ቅድሚ ሕጂ ግን ኣነ ኤርትራዊት ኢለ ይፈልጥን ጅሚ ኣሕመድ ጅሚ ዕምረይ ኤርትራዊት ኢለ ይፈልጥን ክነግረካ ዕምረይ ኤርትራዊት ዝብለኒ ከማን ክነግረካ ይቃወም እየ ነይረ ንምንታይ ትፈልጥ ምክንያቱ ኤርትራዊት ይኽብለካ ከሎ ኣነ ቅድሚ ሕጂ ገሊፀ ክንደይ ይካታዕ ነይረ ኣብዛ ዓዲ ኣብ ቲቪ ክወፁ ከለኹ ብዙሓት ኤርትራውያት ኤርትራዊት ይብሉ እቶም ተጋሩ ከዓ ይብልዎም ኖ ትግራዊት ይብልዎም ፈጺመ ኤርትራዊት ክበሃል ደስ ኢሉኒ ይፈልጥ ንምንታይ እቲ ኤርትራዊት ዝብለካ ትርጉም ኣለዎ ትርጉም ንምንታይ ኣነ ኤርትራዊት ዝብለኒ ትግራዋይ ፍጹም ንፉዕ የለን ጎበዝ የለን ሓንጎል ዘለዎ የለን ስለ ዝበሃል ኩሉ ግዜ ኣግሂዶም እዮም ዝብሉኒ ሰባት ስኺ ትግራዊት ክትኮኒ ኣይትኽእልን ይኽኢሎምኒ ኣብዚ ዓዲ ኣለዉ ከማነ ኣብዚ መሓውስተይ ሓዳሽ ምስ መጻኹ ኣብዚ ዓዲ ብስዊድን ኣለዉ ብዚ ሕጂ ብዚ ይሰምዑን ኣለዉ ከማነይ ንስኺ ትግራዊት ክትኮኒ ትኽእል ኢሎምኒ ንምንታይ ደይከውን ኢሎም እንታይ ትግራዋይ እንታይ ድፍልይ ዘብሎ ኣለዉ ኢኻብ ካልእ ካብታ ሰዓት ጀሚረ ኣነ ሓደ ሰብ ትግራዊት ኤርትራዊት ከይትብሉን እየ ዝብል ነይረ ምክንያቱ ኤርትራዊት ዝብሉ ሰባት ከማነ የጽልኡኒ ተጋሩ እንዳሃለዉ ሙሽ ደኣነ ኤርትራዊት ክብል ኤርትራዊ ካብ ማንም ሕልፊ ይኮነን ትግራዋይ ካብ ማንም ሕልፊ ይኮነን ኩላህና ደቂ 9 ወርሒ ኢና ብስራሕና ዳኢና ንፍርድ እምበር ሕጂ ናይ ትግራዋይ ዘዛረበና ዘሎ ስለ ኣብ ሽግሪ ዘሎ ኣብ ፀገም ስለ ዘሎ ዳ እምበር ትግራዋይ ካብ ማንም ይበልፅ ኢሉ ተዛሪቡ ይፈልጥን ኣነ ዝፈልጥ ንሕና ተጋሩ ኢና ዝብሉ እንዴ ኣነ ሰሚዐ ይፈልጥን ንሕና ኣይለመደናን ነውሪ እዩ በኣና ኣነ ዝፈልጦ ትግራዋይ ፈጺሙ እንኳን ዶ ኣነ ትግራዋይ ክብል ኢትዮጵያዊ እገለ ክብል ኣይዛረብን እዩ ፈጺሙ ከምኡ ኣይዛረብን እዩ ንሕና ናይ እቶም አይደንቲቲ ክራይሲስ ዘለዎም እዮም ከምኡ ዝብሉ እምበረይ ንሕና ኣይንብል ኢና ስለዚ ከምኡ ኢለ ኣይፈልጥን ካበይ ከምፂኻ ኤርትራዊት ትብል ያሶ ዓዲሉ ዘምፀ ዝበለካ ንገረኒ ኤርትራውያን ዘኸልኣኪ የለን ዋናኣ ኢኸ ሽክረን ሕልና የቕኒ የለይ ፍቒድ ክለይ ትግርኛ ኤርትራዊት ክኸውን ስለዚ ኣነ ንኤርትራ እውን ኣይፀልአን ንኤርትራውያን እውን ኣይፀልእን
أنا جن نزوم حما قد تحساسبا زلو يم زقاومو منبر كل إرتراوي يكونن حما كل تقراوي يكونن طعي نحنا دق سباتنا عين رسع أب كله طعيون زي طعيون اللو مالتيو نحنا خم دق سب نقدم كنقمط ኣለና ሞ ከም ደቂ ሰብ እንድሕር ኣቐሚጥናዮ ነፍስና ኩሉ ዓይነት ሰብ ኣሎ ኢልና ስለንኣምን ኣየሸግረናን እዩ ንሕና ቀንዲ ወዲ ሰብ መሓባ እዩ ንኩሉ ነገር ዘስዕሮ ማለት እዩ ኣነ ከዓ ነዚ ህዝቢ እዚ ኩሉ ግዜ መሓሽተይ መሳርሕተይ ኣሕዋተይ ምስ ኩሉ ተፋቂረ ዝኸይድ ሰብ ስለ ዝኾንኩ ኣብዚ ንዓይ ክተቕምጡኒ ከም ኤርትራውያን ከም ፀላእኹ ጌርኩም ክተቕምጡኒ ፍጹም ሰብ ዝኣምነኩም የለን ንባዕልኻትኩም ስኻትኩም ውሽጥኹም ኣብ መካ ከዓ እንታይ ኢሉ ምቑራፅ ክልክል ኣይኮነን ስለዚ ቤተ ክርስቲያን ክነስራሕ ኢና ፅቡቅ ከምኡ ንመን ኢኻ ትምልሰሉ ዘለኻ ኦኬ ትመላለሱ ኣለኹም ኣብዚ ተማም ተረዲእኒ شهر كريم اوكي سلازي على كل حال اتي زورد حال كله يركبولوني طبعا كله كومنتات كريو جن سلازي قدم هجدف جبهان تواجئن ويانين شعبية حجزاتا إلهم يوم ناي 4 عامت صلئي يوم حيزهم عب ጠፋእቲ ህዝቢ ትግራይ ጨፍጨፋ እወ ሓቂ ኣራይ ዝብል ዘሎ ማለት እዩ እወ እሱታት ብዙሕ ምክንያታት ኣሎ እንድዩ ብዘይ ግድስ ግን እንታይ ምክንያታት ይሃሉ ወዲ ሰብ ስጋብ ከምኡ ግፍዐኛ ክኸውን ግን ብጣዕሚ ዝሕዝን እዩ ብጣዕሚ ዝሕዝን እዩ እምበር ንሕና ማንም ሰብ እንኳን ዶኒ ንሕና ንህዝቢ ትግራይ ኣነ ብወገነ ህዝቢ ትግራይ ጥራይ ሞት ኣይኮነን ዘሕዝነኒ እቲ እሱ ስለ ዝብደል ዘሎ እምበር እቶም ካልኦት ዝሞቱ ደቂ ሰባት ደይኮኑን እዮም ኩላቶም ክሞቱ ደስ ኣይብልን ግን ንሳቶም ኮነ ኢሎም ንሳቶም ከዓ ንህዝቢ ከጥፍኡ ስለ ዝኸዱ ዘለዎ ግን ናይ ግድን ነቲ ተበደለ ኢኻ ኣብ ጎኑ ስለ ትኸውን ማለት እምበር ንሳቶም መሪፆም ክንከይድ ኢና ክነጥፍኦም ኢና ኢሎም ስለ ዘብሉ ዘሎ እምበር ኣብ እስልምና ክነግረኩም ክልተ ኢማን ሙእሚናት ወይ ክልተ ሙስሊማት እንድሕር ተዋጊኦም ክልቲኦም እዮም ኣብ ጀሃነም ዝኣትዉ ንምንታይ ኢሎም ረሱል ሰለም ሓቲቶሞ እቲ ሓደስ ክቐትል መፅዩ እቲ ሓደ ግን ተቐቲሉ ስለዚ ንምንታይ ዳ ተበለ እቲ ሓደ እውን ክቐትል የኢሉ ስለ ሓሳብ ስለ ዝነበሮ እንድሕር ክልቲኦም ኣብ ምቅታል በፂሖም ክልተ ኢማነኛታት ማለት እዮም ክልቲኦም ጀሃነም እዮም ዝኣትዉ ስለዚ እስልምና ኣይድግፎን እዩ ንማንም ግፍዕ ክገብር ኣይድግፎን እዩ ተበደለ ግን ንገዝኡ ንሰበይቱ ንገንዘቡ ንደቁ ክከላኸል ኢሉ ዝሞተ ግን ማርቲር እዩ ዝሕሰብ ሸሂድ እዩ ዝሕሰብ ኣብ ዝኾነ ይኹን ቦታ ስጋብ ተበደለ ስጋብ ተዘለመ ብማንም ይዘለም እሱ እንድሕር ተበዲሉ ኣብ ንክቐትል ኢሉ ስጋብ ዘይሓሰበ ግን እዚ ውፅዕ ስለ ዝኾነ ረቢ ምስኡ እዩ ኩሉ ሰብ ከዓ ምስኡ ክኸውን እዩ ዝግባእ ኣነ ከምኡ እየ ዝፈልጥ ካልእ ቲዮሪ ዘለዎም ከዓኒ በቲ ናቶም ቲዮሪ ይኸዱ ማለት እዮም ኣነ ግን እስልምና ዝፈልጦ ግን በቲ ኩሉ ዝገልፆ ግን ከምዚኣ ምክንያቱ እስልምና ኣብ ጦርነት ሲ እንኳን ዶ ንመቆልዑት ከምዚ ጌርካ ምሕራድ ንደቂ ኣንስትዮ ከምዚ ጌርካ ጡኑሳት ምሕራድ ሲ ንእንስሳ ወላ ንኦም ወላ ንገለ ከይትትንክፍ እዩ ዝብል ጥራይ ብጀካ ነቲ ሓርበኛ ነቲ ብረት ሒዙ ኣብ ቅድሚኻ ፀንሐካ ንብረት ሰብኣይ ንሰብኣይ ማለት እዩ ዝዋጋእ ዘሎ ንዝዋጋእ ዘሎ ጥራይ እዩ ኣማ ካልእ ክትተንክፍ እዚ ናይ ሰነፋት ናይ በደልቲ ምዃኖም እዮም ሕነ ናይ ክንደይ ዓመት ኣኪቦሞ ዝነበሩ ህዝቢ ትግራይ ከይዶም ሕዚ ጭፍጭፍዎ ዘለዉ ፍጹም ክንቅበሎ ዘይንኽእልና ወያነ ምክንያት ጌርካ ከዓኒ ንወያነ 10 ግዜ ወያነ እንዳበልካ ወያነ ንሕና ብካልእ ሳይድ ንፈልጦም ከዓ ብዙሕ ፅቡቅ ስለ ዘለዎም ፅቡቅ ድማ ኣልዕልዎ ሕማቅ ጥራይ ተልዕልዎ ከምዚ ሕጂ ሚካኤል ዝገለፀልኩም ኣንብቦ ፅቡቅ ገይሩ ገሊፅዎ ኣሎ ካልኦት እውን ኣፀቢቆም ታሪክ ዝፈልጡ እውን ይገልፅዎ ኣለዉ ኣነ ንዓይ ከም ወያነ ንሓቅነቶም ስለ ተዛረብኩ ንዕኦም ደጊፍኪ ኢልኩም ትዛረቡ ከዓኒ ኣይተሓዙለይ ኩሉ ዋሕድ ናቱ ርእይቶ ኣለዎ ሕጂ ከዓኒ ኣብ እስልምና
ፖለቲካ ኣይክልክልን እዩ ኢልና እውን ክንደ ሻዕ ደጋጊምና ተዛሪብናዮ መሕፈሪ ኣባህላ እዩ ምክንያቱ እስልምና ጎደሎ ከም ዝመፀ ጌርኩም ኢኹም ተቕርብዎ ዘለኹም ነቲ ካልእ ህዝቢ ከማነይ ዘይኮነ ኢንፎርሜሽን ትነግርዎ ኣለኹም ኣይተሓዙለይ እስልምና በዚ ዝብልዎ ዘለዉ ይኮነን እስልምና ፖለቲካ ሕማቅ ፖለቲካ ዝኽልክሎ እንታይ እዩ ከምዚ ናይ ኣብይ ኣሕመድ በዳሊ ዘላሚ ወያነ እውን ተዘሊሞም ድማ ሳቶም ተበዲሎም ከዓ ናቶም በደል እውን ኣይድግፎን እዩ ናይ ማን በደል ኣይድግፍን እዩ ወያነ ከዓ ፐርፌክት እዮም ዝበለ ሰብ የለን ስጋብ ሕጂ ኣነ ብወገኔ ኣይበልኩን ንዖም ክከላኸለውን ኣይወፃኹን ፍጹም ካብ መጀመርታ መውቀፈይ ኣቕዋመይ ፍሉጥ እዩ ግን እቲ ህዝቢ ወያነ እዩ ንባዕሉ ብሙሉእ ህዝቢ ትግራይ ወያነ እዩ ርኢኹም እንተነዴታት ዘውረድኩልኩም እንታይ ትምህርቲ ከም ዘምሃራኹም ኣቲኹም እቲ ቪድዮ ስምዕዎ ናይ ኩለን ኣዴታት ምን ምሂርዎን ዓይና ዩኒቨርሲቲ ኤንኬደን ዘንደቅ ኣንስትዮ እዚአን ተማሂረንሲ ውድብ ወያነ ሕወሓት ዘምሃረተን እያ በዚ ጥራይ ንባዕሉ ሲ ሕወሓት ክምስከረላ ዝግባእ ህዝቢ ዘንቀሐቶ ዘምሃረቶ ዘፍለጠቶ መንነቱ መብቱ እዚ ኸን ይከሓድ ከመይ ጌርካ ይከሓድ እዚ ኩሉ 17 ዓመት ነዚ ኩሉ ገባር ክፅሕፍ ከም ዝፅሕፍ ገይሮም ከም ዝመሃር ገይሮም ኣቢሎሞ መብቱ ክፈልጥ ከም ዘለዎ እዚኣ ገባር እዚኣ ባዕላ እውን ተዛሪባ ኣብቲ ዝሓለፈ ቪድዮ ኣነ ኣይተማሃርኩን ኢላ ኣነ ባዕለይ በቃ ብቁርብ ትለይ ዝፈልጠን ነበርኩ ኣብቲ ውድብ እንዳፈታቶም ክእት እምበር ኣይተማሃርኩን ኢላ እቲ ቲዮሪ ዝገበረቶ ዝተዛረበቶ ቲዮሪ ግን ኣብ ዩኒቨርሲቲ ዝመሃርዎ ቲዮሪ ተዛሪባ ቀሊል ቲዮሪ ኮነትን ተዛሪባቶ እዛ ሰበይቲ እዚኣ ማንም መንእሰይ ሕጂ ዩኒቨርሲቲ ዝመሃሮ ከም ዝናታ ትንተና ገይራ ዝተንተነቶ ዘይከቅርብ ይኽእል እዩ ኢላ ኣብዚ ልዑል ደረጃ ዘለው ተዘይኮይኖም ስለዚ እዚ ዓብ ስራሕ እዮም ገይሮም ኣብ ሓደ ሕብረተሰብ ነቂሑ ደቂ ኣንስትዮ መብተን ፈሊጠን መሰለን ፈሊጠን ክቃለሳ ከም ዘለወን ፈሊጠን ብናይ ሃይማኖት ደረጃ ካልእ ኣተሓሳስባ እዩ ነይርዎም ግን ውዒሉ ሓዲሩ ግን ኩሉ ሰብ ተመሊሱ ኣብቲ ሰላም ግዜ ምስ ኮነ ግን ኩሉ ናብ ሃይማኖት ተመሊሱ እሳቶም ግን ከም ውድባት ግን ናይ ማርክሲስት ኣተሓሳስባ ስለ ዝነበሮም ናይ ሶቪየት ዩኒየን ሒዞም ስለ ዝነበሩ ኣብቲ እዋን ዝነበረ መብዛሕቶም ወላ በዓል ዒራቅስ ሰዳምስ እንታይ ዲ ነይሩ ሰዳሙን እኮ ኣስላማይ ዳ ይኹን ይሰግድ ይቐርእ ነይሩ ትፈልጥዎኹም ኣስላማይ ምዃኑ ግን ባዕቲ እዩ ነይሩ ባዕቲን ከዚኦም ሽዑይን ማለት እዮም እዞም ናይ ማርክሲስት ዝኣምኑ ሶሻሊስት ዝኣምኑ ማለት እዮም ኣብ ኩሉ ሃገራት እስላም ነይሩ ማዓስ ኣብ ትግራይ ጥራይ ነይሩ ስለዚ ሲ ኣግፊሕኩም ክትርእይዎ ኣለኩም እቲ ታሪክ ኣፀቢቕኩም ክተንብብዎ ኣለኩም እቲ ታሪክ ብኩሉ ጎነታት አንብብዎ ሓንቲ ጎኒ ሒዝካ ኣብኣ ተኸለልካ ትርጉም የብሉን እንታይ ነይሩ እዚ ውድብ እዚ ሲ ማዕሮ 9 ሚልዮን ዝኣክል ህዝቢ ነዚ ኩሉ ፀላኢ ሒዙ ነዚ ኩሉ ሓሳድ ሒዙ ነዚ ኩሉ ህዝቢ ሰላም ነይሩ ፍትዓዲ ኣነ እቲ ሰላም ይዘግድሰኒ ወላ ሸፋቱ ይነበሩ ወላ ማፍያ ይነበሩ ኢትዮጵያ ትፍለጥ እኮ ቅድሚ ሕጂ ዓዲ ማፍያ ቆልዑት ይወስዱ ከምዚ እንታይ ዝበሃል ሃንዲካፕ ይገብርዎም መለመኒ ይገብርዎም እንታይ ዘይግበር ነይሩ እስከ ኺዱ ታሪክ አንብቦ እንታይ ዘይግበር ነይሩ ኢትዮጵያ ቅድሚኡ ኣብ ኢህአዴግ ግዜ ግን ሰላም ነይሩ ሰብ ይወፅእ ኣቱ ለይቲ ኸይድ ኣብድላዩ ኢትዮጵያ በፂሑ ይመፅእ ሰላም ነይሩ ኣነሱ ይዘግድሰኒ ድሕሪኡ ሚድል ክላስ ዘይነበረ ኣብ ኢትዮጵያ ሚድል ክላስ ተፈጢሩ ድኻን ሃፍታምን ብጣዕሚ ድኻን እዩ ነይሩ ሕጂ ግን ኣነ ኣብ 27 ዓመት ተመላሊስ ተዝራእኽዎ ሰባት ስራሕ ዘይነበሮም ስራሕ ገይሮምስ ሃፍቲ ገይሮምስ ብዙሕ ዕድላት ተፈጢሩ እዚታት እኳ ዘይትዛረብሉ ክንደይ ካልእ ነገር ኣሎ ክንዛረብ እንድሕር ደሊና ማለት እዩ ናይ ሆስፒታላት እዩ ናይ ክሊኒካት እዩ ናይ ፅርግያታት እዩ ናይ ገለ ድዩ ሰራሕተን እስታት ኣነ ተስፋ ይገብር መቸም እቲ ዝገበርዎ ስራሕታት ኣባይ ንባዕሉ ኣባይ እስከ ብዛዕባ ኣባይ ከተዛሪብኩም ዶ ትፈልጡ ኣባይ እዚ ኩሉ ስራሕ መለስ ዝሓለሞ መለስ ዝተለሞ መለስ ዝሰርሖ ኣብይ ኣሕመድ ንኢሳያስ ኣፈወርቂ ጉብኝት ኣብ ኩሉ ቦታ ኣርእይዎ ወሲድዎ ሪኢኹሞ ኢኹም እንታይ ምስሊ የርእይዎ እሱ ይሰሪሕዎ ኣብይ ኣሕመድ ይሰሪሕዎ ህዋ ነይሩ ዳ ምስኣቶም እምበር እቶም ዝሓለምዎ እቶም ዝሰርሕዎ እኮ ካልኦት እዮም ኣብይ ኣሕመድ እኮ ካብ ብንግህኡ ሕማቅ ሕልሚ ስለ ዝነበሩ እዩ ኣብዚ ፅሕዋ ዘሎ ኢትዮጵያ የፍርሳ ኣሎ ሕጂ ስለዚ
እዚ ድማ ኩነታ ኩላህና بعالم ንካታተሎ ዘለና ንዛረበሉ ዘረባ እዩ ኣነ ፖለቲካኛ ኣይኮንኩን ሕጅውን ፖለቲከኛ ኣይኮንኩን ኣነ ናይ ፖለቲካ ዝፈልጦ ነገር የብለይን እቲ ዝሪኦን ሰምዖን ዘለኹ ግን ሓሳበይ ክገልጽ ግን ኤክስፕረስ ሓሳበይ ክገብር ግን ይኽእል ስለዚ እዚ ፖለቲከኛ ኣየብለንን እዩ ምክንያቱ ቶም ሰብ ፖለቲከኛታት ኣጸቢቖም ኣስፊሖም ዝርዝርዎ ነገራት ኣሎ እዩ ኣነ ከም ተዓዛቢትን ከም ንዓይ ዝምልከተንን ሕጂ ኣነ ንዓይ ዝምልከተኒ ኣብዚ ጉዳይ እዚ ከም ትግራወይቲ ሲ ማዕሮ ዓደይን ሃገረይን ብኣማን ክኸይድ ከም ዘይክእል እዩ ወላ ስዊድናዊት ኮይነ ካኣቱ ኸማነይ ጋራንቲ የብለይ ንምንታይ ትግራወይቲ ስለ ዝኾንኩ እዚ ካብዚ ዝኸፍእ ነገር ኣሎ ካብዚ ዝኸፍእ ነገር ኣብዪ ኣሕመድ ትፈልጡ ዲኹም ኣብ ብዙሓት ዓድታት ተጋሩ ሓታ ካብ ተፈላለየ ስራሕ ናይ ኤምባሲ ድዩ ናይ ገለ ድዩ ናይ ገለ የውፅኦም ኣሎ እንታይ እዚ ተጋሩ ስለ ዝኾኑ እንጀሮኦም ይዓጽወሎም ኣሎ ካብ ዝኸፍእ ኣሎ ስኻትኩም ንኣብዪ ኣሕመድ ደጊፍኩም ኣብዪ ኣሕመድ ዲሞክራሲ ኮይኑ ኣብዪ ኣሕመድ ጥዑይ ኮይኑ ምስ ኢሳያስ ዝገብሮ ዘሎ ትክክል ኣይኮነን ስለዚ ንሕና ኩሉ ግዜ ብሓቂ ዓይኒ እንተኸድና እዩ ዝሓይሽ እቲ ሓቂ ከዓ እንዳወፀ እዩ ዝኸይድ ዘሎ ትሰምዕዎ ኣለኹም ዓለም ከመይ እዩ ዝቀያየር ዘሎ ንስኻትኩም እውን ሓሳብኩም እንዳቀየርኩም እንዳስተውዐልኩም ክትመፁ ተስፋ ንገብር ምክንያቱ ወዲ ሰብ ኩሉ ግዜ ዝሓስብ እንድሕር ኮይኑ ክቀይር ሓሳቡ እውን ይኽእል እዩ ሓሳቡ ክቀይር እውን ይኽእል እዩ ሕጂ ናይ ግድን ኣይኮነን ንወያነ ክትፈትዋ ግን ህዝቢ ትግራይ ድማ ኣብ ጎኒ ካለና ክትብልዎ እዩ ዝግባኣኩም ነይሩ ንስኻትኩም ግን ንወያነ ክጠፍኣልኩም ህዝቢ ትግራይ ክጠፍእ ኣለዎ ክድምሰስ ኣለዎ ትብሉ ሰባት ስለ ዝኾንኩም እዚኣ ኣነ ዘለዓለም ከም ታሪኻ ክትቅመጥ ላኪን ዓፉ ተባሂልካ ድማ ላይፍ ክቅፅል እዩ ሓደ መዓልቲ የቕረ ተባሂልካ ግዴታ እቲ ላይፍ ክቅፅል እንድዩ ንሕጂ ግን እዚኣ ዘላታ ኩነታት እቲ ካልእ ኮመንትታት ዝፅሓፍ እዚ ኣገዳሲ ምስቲ ተተሓዘ ማለት እዩ እዛ ክትበርሃልኩም ዝደሊ ማለት እዩ ኣገዳሲ እዩ ብኸመይ መንገዲ እዩ ኦኬ እዚ በዚ ውሽጢ ከዓ ሕቶ እንዲ መፅኡ ዘሎ ሕጂ እስታዛ ሰዓድ ሓንቲ ሕቶላትኒ ሰማዕኽዎ ክርስቲያን ትግራዋይ ሙእሚን ይልኪ እወ ብእምነቱ ክርስቲያን ኣህለል ኪታብ እዩ ዝበሃል ኣህለል ኪታብ በቲ ናቶም እምነት ኣመንቲ ይበሃሉ ምክንያቱ ንሕና ብእስልምና ይኣምኑን ግን በቲ ክርስትና ናሃቶም በቲ መፅሓፍ ቅዱስ ናሃቶም ኣመንቲ እዮም ዝበሃሉ ኣህለል ኪታብ ረብ ልዓለሚን ኣህለል ኪታብ በቲ ናሃቶም በቲ ዒሳ ሒዝዎ ዝመፀ ከም ዝኣምኑ እዩ ነጊሩና ስለዚ ንሕና ትኽክል ኣተኣማምና ድዩ ትኽክል ከምቲ እስልምና ድዩ ዝብሎ እዚ ካልእ ሕቶ እዩ እዚ ካብቲ ወጃዲሉ ኣህለል ኪታብ ብለቲ ኣሕሰን ዝበለና እዩ ኣኽ ዑመር ዑስማን ዩስፍ ፅሒፍካ ዘለካ ብውሽጢ ንእግሪ መንገደይ መሊሰልካ ኣለኹ ኣቲኻ ክትሰምዓ ተስፋ ይገብር ብኸመይ መንገዲ ብኸምዚ መንገዲ ኢለ ኣመንቲኦም ዝበልኩ ኣመንቲኦም ዝበሃሉ እንታይ ደኣ ወላ ሓንቲ ካልእ ይበሃሉን እዮም ኩሉ በብእምነቱ ወላ ንእምኒ ዝኣምን እኮ ኣማና እዩ ዝበሃል እምኒ ይኣምን ኣብ በዓል ሂንዲሲ 300 ገለን እምነት ኣሎ ኣመንቲኦም ዝበሃሉ ሳቶም ከ እምነት እዮም ዝወስድዎ ግን ንዓና እምነትን ናትና ናቶም ሓደ ድዩ ኣይኮነን ኣፈላለየ ኣለና ድዩ እወ ስለዚ ብከምዚ እዩ ተረዲእኩም እቲ ኦኬ ከምዚ ዝመስል ፍርቂ ሰዓት ካብቲ ግዜኹም ዝሃብኩምና ብጣዕሚ ነመስግን ሸርበሉ ለኢኹም ከዓ እዚ ቆልዓ ከዓ ረእይዎ እንታይ በዲሉ እዩ ውግእን ጦርነትን ኣብዚ ዕድመ እዚ ኣይሕዝነኹምን እዚኦም ቆልዑት እዚኦም መሳኪን ነፃ ዝኾኑ በሪኢን ዝኾኑ ፅፉፋት ቆልዑት ክፍኣት የብሎም ገለ የብሎም ዓለም ኣህለል ኪታብ እዮም
أهل الكتاب رب العالمين يلوم مسخاتكم حجة أهل الكتاب أيكونون كتبلو أي تخلونيهم أهل الكتاب يوم أهل الكتاب يوم زبهالو وجادلوا أهل الكتاب بالتي هي أحسن قرآن كتور أيوة أهل الكتاب أيكونون تبلون دحركونكم يعبدون عيسى ما هم أهل الكتاب زينا هاتاتكم ترقم تهيبكم أنا جنز فلت اليهود والنصارى أهل الكتاب يوم زبهالو سلازي أبكال ديسكاس حجون أبتي أهل الكتاب زي كونون كأني كال تحاد تعصنا تحاد دي زمت زلو الله المستعان الله المستعان مالت كأني ربي حق زنا مالت يا ربي حق زنا بزي ربي حجز ولا حنت نكبرين خلينا أهل الكتاب هم يعبدون الله فقط وهذا موجود دليل في إيش أهل الكتاب زبهالو أب قرآن زلو أهل الكتاب يزبهل أهل الكتاب يزبهل أنا كاب بعليهم تأخون أب قرآن يزلو أب تفاسير تمليس كارئة اسلمنا طبعا إتي أهل الكتاب زبهالو كم أهل الكتاب أقميتهم نمنتا ينجيرونا خا عيسى نساتهم كم رب خوز دوي يخلو كم ود رب خوز دوي يخلو نجيرونا يا قرآن تقميت إيو جن مزخل جن لكم دينكم ولي دين لنا نسمناتهم دينهم نحنا ديننا غيرنا نخيد دعوان قبر لهم زامن يا امن زي امن خا كم قحتو زي تسلمنا قلت يا تحبائي بالله ولا ساتهم بعلاتهم اتيهم كمان انبيبهم كفلت يخول يوم نحنا سي مشتر يبلنا الغير محرف والله زينا هاتكا ريتو اخنبر اهل الكتاب يقمطوا كلهم عبيت علماء أهل الكتاب مخانو تحريف كم زجبر دعني من دي مو نجيرونا أب قرآن دي نجيرونا تحريف كم زجبرو نجيرونا ومع ذلك أهل الكتاب يوم تباهلهم متصحف عيسى نبي خن أمن لنا مش نحنا بعيسى كو خن أمن لنا سلازي على أي حال تمليسكا تي تفاسير رأي إخا تي أهل العلم زبلوا رأي إخا دحري قلت أخونا الكاي أنصار عامس انتايلو نويانه مدقاف مالت دلاي فتحي أنصار عامس كتخون أي تخيلن إخا ويانه كمتي قدمي أب 4 كيلو أب أديس انتاي أب أديس انتاي بدنقولا مبرارو مقفعو أب إثيوبيا ب9 تعويتو بمرجع شفت أب تجرايون بناي مدنجار بنصا مرمرة زيت راغاغص مرجع بشفت تعويتا دقف حزبي زلو أيكونن والله بطعم تسحبهم من يخصخه أمان محمد برهان እሺ ጽቡቕ እሞ ብዶኩመንት እሞ ኣቕርበልና እዚ ትብሎ ዘለኻ ብዶኩመንት ኣቕርበልና ክንሪኦ ምክንያቱ እቶም ምርጫ ዝገብሩ ዝነበሩ ካብ ወፃኢ ከይተረፈ ነይሮም እዮም ድሓር ከዓ እቲ ህዝቢ ባዕሉ እንዳይምስክር ኣሎ ህዝቢ ባዕሉ እኮ ይምስክር ኣሎ ድሓር ከዓ ከምኡ ትብል ዘለኻ ድማ ኣብቲ ካልእ ዓዲ መረፃ ይገበር እሞ ነቐደም ድሕሪኡ ይረኣይ ማለት እዩ እዚ ንሕና ግን زلالم نخنمعبل هاجراتنا ናብ ዝበለፀ መንገዲ ንኽበፅሓ ባዕልና ኢና ንሕና ዕንቅፋት ንኸውን ዘለና ክነግረኩም ሓደ ሰብ ፍትሒ ዘይደሊ ናይ ካልእ ሰብ ፍትሒ ዘይደሊ ንባዕሉ ፍትሒ ዝሓትት ሰብ ፍትሓዊ ይኮነን እዚ ኤጎ እዩ ዝበሃል ኣናኒ እዩ ዝበሃል اسكي من يزدول زلو كنقبله دوني طيب لحظة اها زي تحريك ندول له طيب خير ان شاء الله يلحونا منيو طهري ارينا دليل كتسددي خا صبو اب دينكي زفصمو عمت زي تزاربكي ويانه
ዓረቦም ዓሪቦም ኢልኪ ተሓሙ ተዓፍሪ ዳዕያ ዘይኮንክስ ሙናፊቅ ኢኺ ኣማን መሓመድ ብርሃን ሙናፊቅ ዶ ኣነ የቐኒየለይ ጽቡቕ ንስኻ ሓቀኛ ኣለኻ ኣነ ሙናፊቅ ደ ፀገም የብሉን ምክንያቱ ከምቲ ዝገለጽክዎ እዩ እቲ ሓቂ መራር ስለ ዝኾነት ንስኻትኩም ንወያነ መምክነታ ጌርኩም ንህዝቢ ትግራይ ክጠፍእ ደልዩ ኣለኹም ኣነ ከዓ ተቃዋሚት ናትኩም እየ ኣይድግፈኩም ብምንም ተኣምር ኣይድግፎን እየ ምክንያቱ ወያነ ጥራይ ዝደሊ ሰብ ንወያነ ክጉድኡ ጥራይ ዝደሊ ነቶም ሰባት ውልቀ ሰባት እዩ ጥራይ ዝብል ነይሩ ንስኻትኩም ግን ከምኡ ይበልኩምን ህዝቢ ትግራይ ከዓ ኣይጠፍእን እዩ ኣይድምሰስን እዩ ብሓይሊ ረቢ ኣይጠፍእን እዩ እዚ ኩሉ ምስኪን ዱዓ ዝገብረሉ ዘሎ እዚ ኩሉ ህዝቢ ዱዓ ዝገብረሉ ዘሎ ክሽገር እዩ ግን ክሓልፈሉ እዩ ክዕወት እዩ ከም ዝበለቶ እዚኣ ተቃላሲት ሓፍስና ድማ ክግንፀል እዩ ሃገር ክኸውን እዩ ጽባሕ ንግሆ ነቲ ጸላኢኡን ነቲ ዘይሕጎሰሉን ከኣኒ ክሓፍር እዩ ሓድሽ መሪሕነት ትግራይ ዘይትሰርሒ ኩሎም ተጋሩ እንዲዮም ኣነ ሓድሽ መሪሕነት ኣሎ ኣይፈልጥን ሓድሽ መሪሕነት ኣሎ ተገይሩሎ ኣይሰማዕኹን ንሕና ሓደ መሪሕነት እዩ ዘሎ ናይ ኣብይ ኣሕመድ ኢና ንፈልጥ ካልእ መሪሕነት ከም ዝተገበረ ኣይንፈልጥን دعوة للمشارك اوكي تفضل دحر كدولو دليكم بزي فيديو كدولو تخلي لكم مسكي يخوني مثلني دحر مشاركة تقبلوا دليكم كدولو لكم مسكي ايوتصني فيديو كنا اوكي تدول الله ادرس ايوه تفضل وعليكم السلام الو الو قرط الله اوكي على كل حال ኣብዚ ክንውድኦ ኢና ምክንያቱ ንዓኻትውን ሒዘኩም እቶም ንኤርትራውያን ትብሉ ትግራይ ከዓ ንተጋሩ እያ እሞ ብዛዕባ ትግራይ ንዋናታቱ ግደፍዎ ትብላ ኣላ ራህዋ ብርሃነ ድማ ኣይምልከተኩምን እዩ ወያነ ከዓ ዝመረፅናዮ መንግስትና እዩ ያንየልና ራህዋ ጽቡቕ መልሲ ሂባትኩም ኣላ በዚ ናሃታ ክንድምድሞ ኢና ኣብዚ ኣመነ ይእመን ዘካትዕ ኣይኮነን ኣጀንዳ መቀየር እዮም ዝጥቀምሉ ዘለዉ ሓቂኺ ትክክል ስለዚ ብናይ ራህዋ ክንውድኦ ኢና ብጣዕሚ ጽብቕቲ ሓሳብ እያ ራህዋ የቕንየልና ኩልኻትኩም ኣብሽሩ ትግራዋይ ከዓ ክጠፍእ ተዘይ ክንነብር ማለት ሕልሚ እዩ መነዚ ሰባሕ ሰልማን ትግራዋይ ከዓ ክጠፍእ ተዘይ ኮይኑ ክንነብር ማለት ሕልሚ እዩ ንዓና ጥፊኡኩም ንስኻትኩም ክትነብሩ ምሽ እስኪ ናይ መን ሕልሚ ከም ዝኸውን ጋህድስ ክንሪኦ ኢና ናህና ሕልሚ ድዩ ወላ ናይ ሰባሕ ሕልሚ ድዩ ክኸውን ክንሪኦ ኢና ትግራዋይ ክጠፍእ እንዲ ክትምነይ ዘለኺ ንሕና ግን ማንም ክንጠፋእ ይንደልን ኢና ማንም ህዝቢ ክጠፋእ ይንደልና ንሕና ክንጠፍእ ኣይንደልን ኢና ኩሉ ሰብ
هيوت رب زهابو كنبر سلام كركب إنا نمنه كمزي كماخي كفؤ تمني تبلنا نحنا لما نوح حماقين مننا الحمد لله إذا أفضل من الله سبحانه وتعالى سلازي أوكي أنت لك بزي سعاد بعلقي جن ناي بحكي لخبر له أنت لك حسويت أخي أب تجري الكني ويانه مسمى إسلام أنستي بهايمانوت توتيخن إخن مستبهلا كريستيان آتيان أخفتهم كم يبلكون أنا الله حنت كل جزء درب وتعلق يبلو نيرهم أب كل قالسي دك نشتو درب وتعلق يبلو نيرهم ن بتي وانستيت مخانكي بتخا هايمانوت سلزوت عكن اسلمنا هايمانوت سلزوت عكن يلوم ينقحون نيرهم أنا بوخا أيدقف النيره هو ግን ከም ዝስኽትብልዮ ዘለኸ ክርስቲያን ኮይነን ኣይበልኩን ከምኡ ፍጹም ኣይብልን እዚ ግን ብግልፂ ዝበሃል ነበረ እዩ ከማን ከምኡ ይበሃል ነይሩ ኢሎምሲ ኢሎምኒ ከምኡ ባህልኦም ኣይኮነን ኣነ ግን ከምኡ ስለ ዝርዳእኒ ዝነበረ ንምንታይ ሃይማኖት ወፃኢ ይገብርዎ ወፃኢ ይኮነን ሃይማኖት ትኽክል እዩ ይብል ነይረ ስለዚ ኣነ መልሓሰይ ዝዓፀፍ ኣይኮንኩን ለኽባጥ ኣይኮንኩን ሓሳዊት ኣይኮንኩን ከም ዝትብልዮ ዘለኺ ይበሃል ነይሩ ድርብ ወፃ ኣለክን ይበሃላ ነይረን ከምቲ ኣብቲ ቪድዮ ዝገለጾ ማለት እየን بهايمانوت يوصع نيران بتي بهلون يوصع نيران نخنقحا نخي يوصع جن مثلا أمهيرهم من اسلمنا دم أنا زبل زلوخا بزحات أسلام أحواتنا اسلمنا زوصع والنستيتي يمثلا ولا دك نستي ولا دك تبعتيو اسلمنا دم أي وصعنيو أنا خاخول لجي زخاب قدم زبلو أنا نبعلي كمانسي اسلمنا خمهار زجددني بخوء مخنياتاتي ولا تزاريبه سلازي أنا زعتصف زرباي بالليل يا أخت الصباح ما نمز فرحلو خأسبيه بالليل زتزارب كوز دقمو سبيخ نقرأكي فزيو تجي قداي نويانون جيجا نجز قبرو نقرات زي زارب كي مسلكي يزارب كم مجمر تايري بقدامي أبتتفعل على فيديو تاعت نسمعه تهونكي صباح نجوه جيجا زي كون نقر إنفورميشن تسمعها كمان أول واحدة أنا تقاومي تيله ونعساتهم جيجاز قبرو ودما نيري يبزح نجر جن جزيو أيكونن حجي نحنا نويانا خنوقس زيادة زربا وقسا كل سو قسا لو وقسا جن أبساعته دا يزوق اسمبر حجي نعخاتكم كتعمكم هزبين ده هلاقة نحنا نويانا خنوقس أيكونن ويانا زوق أصلو معلت اللوم ساتهم كان هزبهم زدام تقولوا معلت اللوم كله أببوتو أبقى جزيو لازم زعتصف ملحس أنا يبلين كنقرأك وزفرحو سب يبلين زي دقاقي من بزح زبالكو سب سلازخونة أعتصفوني جن كم سقمت هي زلخ جن أيبلكم خستنا أنت دلين كأي خستنا ناتهم قدايو حجس مليان ندلوان زخستنا أبها جركس كندي زخستنا أحوات اللوان عندين بتفعل لي مخنيات سلازي كل واحد ناتو مرجعيو خستن زدلي خستن كسلم زدلي زسلم زدلي خاص يسلم زينا ناتو قدايو فبارك الله فيكم وجزاكم الله خير وآخر دعوانا الحمد لله رب العالمين وصلى الله على نبينا محمد وعلى آله وصحبه أجمعين والسلام عليكم ورحمة الله وبركاته.